ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 2 ሕዳር ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ኣብ ንኡስ ዞባ ሓጋዝ ሓረስቶት ዝነቐጸ ምህርትን ሳዕርን ብዝቐልጠፈ ክእክቡ ጻውዒት ቀሪቡ። ኣብ ዞባ ጋሽ ባርካ ኣገልግሎት ሕክምና ብዝርግሐን ዓይነትን ክብ ንምባል ይስራሕ ኣሎ። ሓረስቶት ገለብ ኣብ ምሩጽ ኣዝርእቲ ከተኩሩ መዘኻኸሪ ቀሪቡ። ኣዘርባይጃን ሰራዊት ኣርሜንያ ካብ ሉዓላዊ ግዝኣታ ከይወጸ ወተሃደራዊ ስጉምቲ ከም ዘይተቋርጽ ኣፍሊጣ። ቱርኪ ኣብ ማእከላይ ባሕሪ ተካይዶ ዘላ ዳህሳስ ባህርያዊ ጋዝ ክሳብ መፋርቕ ናይዚ ወርሒ እዚ ክጸንሕ ወሲና። መንግስቲ ብሪጣንያ ኮሮና ቫይረስ ንምግታእ ህዝቢ ንኣርባዕተ ሳምንታት ካብ ቤቱ ከይወጽእ ወሲኑ። ኣብ ንኡስ ዞባ ሓጋዝ ሓረስቶት ካብ ባልዓትን ጸያቕ ማዕጺድን ንምድሓን ዝነቐጸ ምህርትን ሳዕርን ብዝቐልጠፈ ክእክቡ ቤት ጽሕፈት ሕርሻ ኣብቲ ንኡስ ዞባ ጸዊዑ። ሎሚ ዓመት ካብቲ ክሕረስ ዝግብኦ 18,118 ሄክታር፣ እቲ 16,313 ሄክታር ብትራክተራትን ያታዊ ኣገባባትን ተሓሪሱ ብልቱግ፣ መሸላ፣ ፉልን ጥረታትን ከም ተዘርአ ዝጠቐሰ እቲ ቤት ጽሕፈት፣ ብገምጋም 522 ሚሊ ሜተር ዝናብ ከም ዝወቕዐ፣ ምስ ዝሓለፈ ክራማት ብምንጻር ድማ ዝሓሸ ምንባሩ ገሊጹ። ኩነታት ዘራእቲ ኣብቲ ንኡስ ዞባ ምስ ኩነታት ዝናብን ዝተገብረ ቅድመ ምድላዋትን ከም ዝፈላለ ዝጠቐሰ ሓላፊ እቲ ቤት ጽሕፈት መንእሰይ ኢዮብ ተስፋይ፣ ኣብ ምምሕዳራት ከባቢ ዓዲ ዑመር፣ ዓዲ ኣረይ፣ ሓሻይ፣ ኢዳምርን እንጭናቕን ጽቡቕ ክህሉ እንከሎ፣ ኣብ ምምሕዳራት ከባቢ ኣወንጀሊ፣ ዓድ ፋካይ፣ ሸበቕ፣ ባዶብን ከባቢታት ሓጋዝን ድኹም ምዃኑ ገሊጹ። ኣብነታውያን ሓረስቶት ብወገኖም ጥብ ዝበለት ማይ ንምዕቃብ ኣቐዲሞም ናይ ምዕቃብ ማይን ሓመድን ንጥፈታት ብምክያዶምን ትራክተራት ከይተጸበዩ ብዘለዎም ጥሪት ብምሕራሶምን ብርኩት እቶት ክሓፍሱ ትጽቢት ከም ዘለዎም ብምሕባር፣ ኣብዚ ግዜ እዚ ኣብ ምእካብ እኽሊ፣ ቃንጫ፣ ሳዕርን ጉርድን ተጸሚዶም ምህላዎም ኣብሪሁ። ኣብ ዞባ ጋሽ ባርካ ኣገልግሎት ሕክምና ብዝርግሐን ዓይነትን ክብ ንምባል ይስራሕ ኣሎ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ኣዜብ ብርሃነ። ኣብ ዞባ ጋሽ ባርካ ኣገልግሎት ሕክምና ብዝርግሐን ዓይነትን ንምምዕባል ዝሰላሰል ዘሎ ስራሕ ኣብ ባይታ ጽቡቕ ውጽኢት ይርከቦ ከም ዘሎ ኣብ ጨንፈር ሚኒስትሪ ጥዕና እቲ ዞባ ሓላፊ ኣሃዱ ሕክምናዊ ኣገልግሎት ኣቶ ገርግሽ በየነ ገሊጹ። ንኤሪና ብዝሃቦ ሓበሬታ ኣቶ ገርግሽ ኣብቲ ዞባ ኣገልግሎት ጥዕና ኣብ ሓሙሽተ ደረጃታት ማለት ብወከልቲ ጥዕና ዓዲ፣ መደበራት ጥዕና፣ ኮማዊ ሆስፒታላት፣ ሆስፒታላትን ዞባዊ መወከሲ ሆስፒታልን ከም ዝወሃብ ብምጥቃስ፣ ነዚ ብዓቕሚ ሰብን መሳርሒታትን ብምምዕባል ህዝቢ ኣብ ቀረብኡ ዝተማልአ ኣገልግሎት ከም ዝረክብ ንምግባር እቲ ጻዕሪ ቀጻሊ ምዃኑ ኣብሪሁ። ዛጊት ኣስታት 80 ትካላት ጥዕና ኣብ መላእ እቲ ዞባ ተዘርጊሐን ኣብ ንጡፍ ስራሕ ከም ዝርከባ ዝጠቐሰ ኣቶ ገርግሽ፣ ኣብ ባረንቱ ዝተደኮነ ዞባዊ ባንክ ደምን ኣብ ከተማ ተሰነይ ዝርከብ ዞባዊ ማእከል ምርምር ዓሶን ጣንጡን ኣብ ምዕባለ እቲ ዝወሃብ ጥዕናዊ ኣገልግሎት ደፋኢ ተራ ከም ዘለዎ ሓቢሩ። በብእዋኑ ኣብ ኩለን ትካላት ጥዕና ብዝግበር ዘሎ ምደባ ክኢላዊ ዓቕሚ ሰብን ምትእትታው ዘመናዊ መሳርሒታትን ነቲ ኣብ ዓበይቲ ሆስፒታላት ክረአ ዝጸንሐ ጸቕጢ ኣብ ምፍዃስ ጉሉሕ ኣስተዋጽኦ ከም ዘለዎ እውን ኣቶ ገርግሽ ብተወሳኺ ገሊጹ። ሓላፊ ኣሃዱ ሕክምናዊ ኣገልግሎት ዞባ ጋሽ ባርካ ኣቶ ገርግሽ በየነ ኣብ መወዳእታ፣ ነቲ ዝወሃብ ዘሎ ኣገልግሎት ንምምዕባል መንግስቲ ጀሚርዎ ዘሎ ወፍሪ ቀጻሊ ከም ዝኾነ ብምብራህ፣ ንዝበለጸ ውጽኢት መደባት ምሕላው ከባብያዊ ጽሬት፣ ወለንታዊ ልግሲ ደምን ተሳትፎ ኣብ ዝወሃቡ ኣስተምህሮታትን ብዝለዓለ ክድፍኣሉ ኣዘኻኺሩ። ዘይምዕሩይ ኩነታት ዝናብን ሳዕቤናት ክሊማዊ ምምዝባልን ኣብ ግምት ብምእታው፣ ሓረስቶት ድርቅን ሕማማትን ኣብ ዝጻወር ምሩጽ ኣዝርእቲ ከተኩሩ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ዘካርያስ ኪዳነ ኣዘኻኺሩ። ንኤሪና ኣብ ዝሃቦ ሓበሬታ ኣቶ ዘካርያስ፣ ሎሚ ዓመት ዝናብ ደንጉዩ ምጅማሩ ከይኣክል፣ ዝራእቲ ኣብ ምውላድ ከይበጽሐ ቀልጢፉ ከም ዘቋርጽ ብምሕባር፣ ኣብ ከምዚ ኩነታት ኣብ ሓጺር ግዜ ዝኣተዉ ዝራእቲ ምዝውታር ሓጋዚ ከም ዝኾነ ገሊጹ። ኣብ ንኡስ ዞባ ገለብ ኣእካል ጥረታትን ናይ ቅብኣ ኣዝርእትን ዝለምዖ 3,500 ሄክታር ከም ዘሎ ዝሓበረ ኣቶ ዘካርያስ፣ ኩነታት ዝራእቲ ምስ ዝነበረ ኩነታት ዝናብ ብዙሕ ትስፉው ከም ዘይኮነ ኣነጺሩ። ልምዓት ጀራዲን ብዝምልከት ድማ ኣቶ ዘካርያስ ሓለዋ ዲጋታት እኹል ማይ ብምውህላልን ኣብ ልምዓት መስኖ ብቐሊል ዘይጥመት ኣበርክቶ ይገብራ ከም ዘለዋ ብምሕባር፣ ሓረስቶት ኣብ ምብዛሕ ምሩፅ ዘርኢ ድንሽ ብዕቱብ ይሰርሑ ስለ ዘለዉ ኣተባባዒ እቶት ይረኽቡ ከም ዘለዉ፣ ንጥፈታት ምርባሕ ንህቢ ድማ ጽቡቕ ገስጋስ የመዝግብ ከም ዘሎ ገሊጹ። ኣመሓዳሪ ንኡስ ዞባ ገለብ ኣቶ የማነ መብራህቱ ንድኹም ኩነታት ክራማትን ዘራእትን ሎም ዘበን ብምጥቃስ፣ ጥብ ዝበለት ማይ ንምዕቃብ ሓረስቶት መሬቶም ከዛልዩን ክጅርፉን እቶታውነቶም ንምኽዕባት ድማ ብግቡእ ክድኩዑን ከለሳልሱን ኣዘኻኺሩ። ኣብ ዞባ ጋሽ ባርካ ንኡስ ዞባ ሃይኮታ ተመሓላለፍቲ ሕማማት ብምግታእ ጥዕና ጥሬት ንምውሓስን ዝህቦ ምህርቲ ንምስሳንን ዝሰላሰል መደባት ክታበት ጽቡቕ ውጽኢት ይርከቦ ኣሎ። እቲ ብቐንዱ ኣብ ከብትን ጠለበጊዕን ዘተኮረ ክታበት ኣብቲ ንኡስ ዞባ ምስ ምትሕውዋስ ጥሪት ሓሓሊፉ ዝረአ ሕማማት ንምቁጽጻር ዝዓለመ ምዃኑ ዝጠቐሰ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ዮናስ ዮሴፍ፣ በቲ ዝተኻየደ ወፍሪ 85,000 ከብትን ጠለበጊዕን ከም ተኸትባ ገሊጹ። እቲ ኣብ 12 ምምሕዳራት ከባቢ ዝተኻየደ ክታበት መቐጸልታ ናይቲ ውሽጣውን ግዳማውን ሕማማትን ባልዓትን ጥሪት ንምግታእ በብእዋኑ ዝሰላሰል ዕማማት ምዃኑ ዝሓበረ ኣቶ ዮናስ፣ ወነንቲ ጥሪት ረብሓን ኣገዳስነትን ናይቲ መደብ ተገንዚቦም ጥሪቶም ኣብ ዝተመደበሎም ግዜ ከቕርቡን ብነጻ ከኽትቡን ኣተሓሳሲቡ። ሓረስቶት ብወገኖም ብቐጻሊ ዝወሃብ ኣገልግሎት ክታበት ጥሪቶም ጥዕናን ተሓልዩ ክስስናን ውሑስን ብርኩትን ምህርቲ ክህባን ዓቢ ኣስተዋጽኦ ከም ዘለዎ ብምሕባር፣ ዝወሃቦም ሞያዊ ምኽሪ ንምትግባር ዘለዎም ድልውነት ኣረጋጊጾም። ኣብ ንኡስ ዞባ ኣቑርደት ነበርቲ ምምሕዳራት ከባቢ ሸላብ ሃብቲ ገረብ ከባቢኦም ንምዕቃብን ንምስሳንን ዘካይድዎ ዘለዉ ጻዕሪ ጽቡቕ ውጽኢት ይርከቦ ከም ዘሎ ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ከባቢኦም ዝርከብ መበቆላዊ ኣግራብ ብሰንኪ ዘይሓላፍነታዊ ኣጠቓቕማ ሓደጋ ምጽናት ኣንጸላልይዎ ምጽንሑ ብምጥቃስ፣ ንምዕቃቡ ብዝወሰድዎ ተበግሶ ኣብዚ ግዜ እዚ ብትሕዝቶን ዓይነትን ናብ ንቡር ይምለስ ከም ዘሎ ገሊጾም። ዘውጽእዎ ውሽጣዊ ሕጋጋት ምስቲ ዝካየድ ዘሎ ሓለዋ ተደሚሩ፣ ኣብ ሃብቲ ገረብ ከባቢኦም ምምሕያሽ ከም ተራእየ ዝሓበረ ኣመሓዳሪ ምምሕዳር ከባቢ ሸላብ ኣቶ ሑሴን መሓመድ ዓሊ፣ ንቐጻሊ እውን ዕቱብ ምክትታልን ሓለዋን ከም ዝግበረሉ ኣረዲኡ። ኣብ ሓለዋ ኣግራብ ዝተዋፈሩ ኣብ ዝሃብዎ ርእይቶ፣ ኣቐዲሙ ንሕርሻዊ መዓላን ፈሓምን ተባሂሉ ብዘይንሕስያ ዝቑረጽ ዝነበረ ኣግራብ፣ ኣብዚ እዋን እዚ ሳላ ዝተገብረሉ ሓለዋን ክትትልን ናብ ንቡር ይምለስ ከም ዘሎ ሓቢሮም። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት እዩ። ፕሬዚደንት ኣዘርባይጃን ኢልሃም ኣሊየቭ፣ ሰራዊት ኣርሜንያ ካብ ሉዓላዊ ግዝኣት ሃገሩ ከይወጸ ንዝተጀመረ ወተሃደራዊ ስጉምቲ ከም ዘየቋርጾ ኣፍሊጡ። እቲ ኩነታት ብሰላማዊ መንገዲ ክዓርፍ ድሌቱ ምዃኑ ዝሓበረ እቲ ፕሬዚደንት፣ እንተኾነ ኣርሜንያ ንናይ ሰላም ተበግሶታት ቅሩብነት ከም ዘይብላ ወቒሱ። በቲ ሻድሻይ ሰሙኑ ኣቑጺሩ ዘሎ ደብዳብ ከቢድ ብረትን ሚሳይላትን ኣብ ልዕሊ ሰራዊት ኣርሜንያ ከቢድ ሰብኣውን ንዋታውን ክሳራታት ከም ዝወረደ እያ ኣዘርባይጃን እትገልጽ። ኣርሜንያ ብወገና ኣብ ልዕሊ ሰራዊት ኣዘርባይጃን ተመሳሳሊ ክሳራታት ይወርድ ከም ዘሎ ብምጥቃስ፣ ተካይዶ ዘላ ወተሃደራዊ ስጉምቲ ከተሐይሎ ምዃና ኣፍሊጣ። በዚ ድማ እቲ ጉዳይ ኣብ ቀረባ እዋን ክዓርፍ ዘሎ ተኽእሎ ጸቢብ ምዃኑ ወተሃደራውያን ተንተንቲ ይእምቱ። ነቲ ካብ 27 ጥቅምቲ ኣትሒዙ ዝቕጽል ዘሎ ግጭት ንምህዳእ ዝተበጽሐ ስምምዓት ምቁራጽ ተኹሲ ብተደጋጋሚ ክጠሓስ ምጽንሑ ይፍለጥ። በቲ ግጭት ካብ ክልቲኦም ወገናት ልዕሊ 5,000 ከም ተቐትሉ እያ ሩስያ እትሕብር። እቲ ጉዳይ ኣብ መንጎ ኣርሜንያን ኣዘርባይጃንን ጥራይ ዘይኮነ፣ ኣብ መንጎ ሩስያን ሃገራት ምዕራብን ዘይምቅዳው ክፈጥር ጀሚሩ ከም ዘሎ ተንተንቲ ይገልጹ። ቱርኪ ኣብ ምብራቓዊ ማእከላይ ባሕሪ ተካይዶ ዘላ ዳህሳስ ባህርያዊ ጋዝ ክሳብ መፋርቕ ናይዚ ወርሒ እዚ ክጸንሕ ምዃኑ ኣፍሊጣ። ነቲ ስጉምቲ ዝኾነነት ግሪኽ ኢዳ ኣጣሚራ ከም ዘይትዕዘቦ ትሕብር ብምህላዋ፣ ኣብ መንጎ ክልቴና ሃገራት ተፈጢሩ ዝጸንሐ ዘይምቅዳው መሊሱ ክኸርር ከም ዝኽእል ናይ ቀረባ ተዓዘብቲ ይእምቱ። ቱርኪ ነቲ ዳህሳሳዊ ንጥፈታት ድሕሪ ጽባሕ 4 ሕዳር ከተቋርጾ ምዃና እያ ክትገልጽ ጸኒሓ። ሓያላን ሃገራት ነቲ ጉዳይ ኢደን ከእትዋሉ ጀሚረን ብምህላወን፣ ኣብ ሓጺር እዋን ዝዓርፍ ከም ዘይመስል ምስቲ ኩነታት ቅርበት ዘለዎም ወገናት ክገልጹ ጸኒሖም እዮም። ኤውሮጳዊ ሕብረት ኣብ ልዕሊ ቱርኪ እገዳ ከጽድቕ ከም ዝኽእል ከጠንቅቕ ምጽንሑ ዝፍለጥ ኮይኑ፣ ቱርኪ እውን ተመጣጣኒ ስጉምቲ ከም ትወስድ ክትሕብር ጸኒሓ እያ። መንግስቲ ብሪጣንያ ካልኣይ ማዕበል ኮሮና ቫይረስ ንምግታእ ህዝቢ ንኣርባዕተ ሳምንታት ካብ ቤቱ ከይወጽእ ወሲኑ። ቀዳማይ ሚኒስተር ቦሪስ ጆንሰን ነቲ እናዓረገ ዝመጸ ለበዳ ንምቁጽጻር ተረርቲ ስጉምትታት ክውሰዱ ስለ ዘለዎም፣ ህዝቢ ነቲ ካብ 5 ሕዳር ክሳብ 2 ታሕሳስ 2020 ዝጸንዕ ካብ ገዛኻ ናይ ዘይምውጻእ ትእዛዝ ከኽብሮ ኣተሓሳሲቡ። ብመሰረት እዚ ሓድሽ ውሳነ ኣብያተ ምግብን መስተን ዝርከብዎም ትካላት ወሃብቲ ኣገልግሎት ንዓማዊል ምእንጋድ ከቋርጹ፣ ህዝቢ መሰረታዊ ሃለኽቲ ንምዕዳግ እንተዘይኮይኑ ኣብ ዝኾነ እዋን ክወጽእ ከም ዝተኸልከለ ተፈሊጡ ኣሎ። በቲ ብልዑል ናህሪ ዝላባዕ ዘሎ ለበዳ ዝተሻቐሉ ሰብ መዚ ጥዕና ብሪጣንያ፣ እቲ ተወሲኑ ዘሎ ኣብ ገዛኻ ናይ ምጽናሕ መዓልታት ኣብ መጠን ምልባዕ ናይቲ ቫይረስ ምምሕያሽ ምስ ዘይረአ ክናዋሕ ከም ዝኽእል ኣሚቶም ኣለዉ። ይኹን እምበር ኣብያተ ትምህርቲ፣ ህንጻዊ ንጥፈታትን ምስናዕን ስርሖም ክቕጽሉ ምዃኖም ተገሊጹ። ኣብ ብሪጣንያ ጠቕላላ መልከፍቲ ኮሮና ቫይረስ ልዕሊ 1 ሚልዮን ክበጽሕ እንከሎ፣ በቲ ለበዳ ናይ ዝሞቱ ሰባት ቁጽሪ ድማ ናብ ልዕሊ 46,700 ደይቡ ኣሎ። ካልኣይ ማዕበል ለብዒ ኮሮና ቫይረስ ኣጋጢሞን ዘሎ ሓያሎ ሃገራት ኤውሮጳ ተመሳሳሊ ተረርቲ ናይ ምዕጻው ስጉምትታት ይወስዳ ምህላወን ይፍለጥ። ኣብ ፊሊፒንስ ትማሊ 1 ሕዳር ዝተኸስተ ጎኒ ዝተሰምየ ህቦብላዊ ማዕበል ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥራዊ ሓደጋ ብውሑድ 16 ሰባት ከም ዝሞቱን ልዕሊ 1 ሚልዮን ከም ዝተመዛበሉን ዝሓበሩ ሰብ መዚ ፊሊፒንስ ኣብ ትሕተ ቅርጺ ዕንወት ከም ዝወረደ ገሊጾም። በቲ ሓደጋ ልዕሊ 30 ሚልዮን ሰባት ብኣሉታ ክጽለዉ ከም ዝኽእሉ ክኢላታት ሜትሮሎጂ ኣሚቶም ኣለዉ። ህቦብላዊ ማዕበል ጎኒ ድሕርቲ ኣብ 2013 ኣብ ፊሊፒንስ ዝተኸስተን ልዕሊ 6,000 ሰባት ዝቐዘፈን ሃያን ዝተሰምየ ማዕበል ዝሓየለ ምዃኑ እዩ ዝጥቀስ። ብዘይካዚ እቲ ማዕበል ኣብዚ ዓመት እዚ ኣብ ኤስያ ካብ ዘጋጠመ ተመሳሰልቲ ባህርያዊ ሓደጋታት ዝሓየለ ምዃኑ እዩ ዝግለጽ። ኣብ ፊሊፒንስ ዓመታዊ ብገምጋም ልዕሊ 20 ሓደጋታት ህቦብላዊ ማዕበል ከም ዝኽሰት ዝጠቐሱ ጸብጻባት ብሰንኩ ከቢድ ሰብኣውን ንዋታውን ክሳራታት ከም ዝወረደ የረድኡ። ኣብታ ሃገር ዝሓለፈ ሰሙን ብዝተኸስተ ተመሳሳሊ ሓደጋ ህይወት ልዕሊ 20 ሰባት ከም ዝጠፍአ ይዝከር። ኣብ 2016 ኣብ መንጎ መንግስቲ ኮሎምቢያን ዕጡቕ ጉጅለ ፋርክን ድሕሪ ዝተበጽሐ ስምምዕ ሰላም ብውሕዱ 236 ኣባላት ፋርክ ከም ዝተቐትሉ እቲ ዕጡቕ ጉጅለ ከሲሱ። ድሕርቲ ዝተበጽሐ ስምምዕ 13,000 ኣባላት ጉጅለ ፋርክ ዕጥቆም ከም ዘውረዱ፣ እንተኾነ ግና ሰራዊት መንግስቲ ኣብ ልዕሊኦም መጥቃዕቲ ከካይድ ከም ዝጸንሐ እዩ እቲ ዕጡቕ ጉጅለ ዝወቅስ ዘሎ። ትማሊ 1 ሕዳር ብኣማኢት ዝቑጸሩ ኣባላት እቲ ጉጅለ ዝነበሩ እሞ ዕጥቆም ኣውሪዶም ናብ ሰላማዊ ህይወት ዝተመልሱ ነቲ ብሰራዊት መንግስቲ ኮሎምቢያ ይካየድ ከም ዘሎ ዝገለጾ መጥቃዕትታት ዝቃወም ሰላማዊ ሰልፊ ኣብ ከተማ ቦጎታ ከም ዘካየዱ እዩ ዝቃላሕ ዘሎ። ይኹን እምበር መንግስቲ ኮሎምቢያ ሓያሎ ካብቶም ዕጥቆም ዘውረዱ ኣባላት ጉጅለ ፋርክ ዳግማይ ከም ዝዓጠቑ ብምሕባር ነቲ ብፋርክ ዝቐረበ ክሲ ነጺግዎ ኣሎ። ኣብ መንጎ ሰራዊት መንግስቲ ኮሎምቢያን ዕጡቕ ጉጅለ ፋርክን ንልዕሊ 50 ዓመታት ብዝቐጸለ ዕጥቃዊ ግጭት ብውሕዱ 260,000 ሰባት ክቕተሉ እንከለዉ ሚልዮናት ከም ተመዛበሉ ጸብጻባት ውድብ ሕቡራት ሃገራት ይጠቅስ። ብ30 ጥቅምቲ ንቱርክን ግሪክን ኣብ ዘዳውብ ባሕሪ ኤዥያን ብዝተኸስተ ሓደጋ ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ልዕሊ 80 ከም ዝበጽሐ ጸብጻባት ሓቢሮም። ዛጊት ቁጽሮም ዘይተነጸረ ግዳያት ብፍርስራስ ህንጻታት ተደብዮም ከም ዘለዉ ዝጠቐሱ እቶም ጸብጻባት ቁጽሪ ምዉታት ብተዓጻጻፊ ክዛይድ ከም ዝኽእል ኣሚቶም። ብሰንክቲ ኣብ 16 ኪሎ ሜትር ማዕሙቕ ማያት ዘጋጠመ ተፈጥራዊ ሓደጋ ልዕሊ 960 ከም ዝቖሰሉን ከቢድ ንዋታዊ ዕንወት ከም ዝሰዓበን ይግለጽ። ድሕሪ እቲ ዘጋጠመ 7 ሬክተር ምንቅጥቃጥ ምድሪ ልዕሊ 800 ድሕረ ምንቅጥቃጣት ከም ዝሰዓቡን ኩሉ መዳያዊ ክሳራታት ከም ዝወሰኸን ሰብ መዚ ቱርክን ግሪክን ሓቢሮም። እቲ ምንቅጥቃጥ ኣብ ምብራቓዊ ሸነኽ ባሕሪ ኤዥያን ንኡስ ሓደጋታት ሱናሚ ከም ዘሰዓበ እውን ተገሊጹ። ኣብ ቱርኪ ኣብ 1999 ከምኡውን ኣብ 2011 ብዝተኸስተ ሓደጋታት ምንቅጥቃጥ ምድሪ ብጠቕላላ ልዕሊ 23,000 ሰባት ከም ዝሞቱ ጸብጻባት ይጠቕሱ። ነዚ ሰዓት ዝተዳለወ ዜና መሰናዶ ኣብዚ ተዛዚሙ ኣሎ። ብሩኽ መዓልቲ።